ሻሎም፣ ሻሎም፣ ሻሎም። ቤተሰብ እግዚኣብሔር ኣምላኽ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን እየ። ሎሚ ድማ ነዚ መዓልቲ ዝኸውን ናይ ብርሃን ቃል፣ ናይ ህይወት ቃል ሓቢርና ክንካፈል ኢና። ሎሚ እንካፈሎ ቃል ኣብ ኩለን መዓልታትና ብፍልጠት ንወስኽ ዝብል እዩ። ኣብ ኩለን መዓልታት ህይወትና ብፍልጠት ክንውስኽ ናይ እግዚኣብሔር ፍቓድ እዩ። ስለዚ ኣብ ኩለን መዓልትና ብፍልጠት ንወስኽ ዝብል ቃል ሎሚ ክንርኢ ኢና። ፍልጠት ኣብ ህይወት ካብቲ ዋናን ኣገዳስን ነጥቢ እዩ። ምኽንያቱ ኩሉ ነገር ኣብ ህይወትና እንበጽሖ ብፍልጠት ደረጃ እዩ። ኣብ ዘይትፈልጦ ነገር ክትመላለስ፣ ኣብ ዘይትፈልጥዮ ነገር ደው ክትብሊ ኣይትኽእልን ኢኺ። ስለዚ ክሳብ ኣበይ ክትከይድ ኢኻ ዝውሰን፣ ክሳዕ ክንደይ ነቲ ትኸዶ ዝኸውን ፍልጠት ትምላእ ኣለኻ እዩ። ስለዚ ገለገለ ሰባት ኣብ ነፍሲ ወከፍ ናይ ህይወቶም መዓልቲ ንሓድሽ ፍልጠት ዝተዳለወ ህይወት ዘለዎም ሰባት ኣለዉ። ገለገለ ሰባት ግን ኣብ ነፍሲ ወከፍ ናይ ህይወቶም መዓልቲ ተደጋጋሚ ህይወት ዝደግሙ፣ ነገር ግን ብፍልጠት ደይውስኹ ኸኣ ኣለዉ። ስለዚ ህይወቶም ተደጋጋሚ ይኸውን እሞ የጽልኦም። ንምንታይ ተተባሃለ ናይ ህይወትና ለውጢ ኣብ ምውሳኽ ሓድሽ ፍልጠት ከም ዘሎ ኣይንረስዕ። ስለዚ ኣብ ኩለን መዓልትና፣ ኣብ ኩለን መዓልታት ናይ ህይወትና ብፍልጠት ክንውስኽ ኣዚና ንሕሰብ። ንዕኡ ብዝምችእ መንገዲ ፍልጠት ብንውስኸሉ መገዲ ድማ ንነፍሲ ወከፍ ግዜና ፕላን ንግበረን። መጽሓፍ ቅዱስ መዝሙር ዳዊት 19 ከምዚ ይብል፣ ካብ 1 ክሳብ 2 ደሎ፣ ሰማያት ክብሪ ኣምላኽ የዘንትዉ፣ ጠፈር ከኣ ግብሪ ኣእዳዉ የውሪ። ሓንቲ መዓልቲ ነታ ሓንቲ ትዛንያ፣ ሓንቲ ለይቲ ድማ ነታ ሓንትስ ፍልጠት ተሕልፈላ። ብጣዕሚ እዩ ዝገርም። ሓንቲ ለይትስ ነታ ሓንቲ ፍልጠት ተሕልፈላ። ርኢኹም ኣሕዋት፣ ትኽክለኛ ናይ ዓወት ዝተሳኽዐ ህይወት ዘለዎም ሰባት መን እዮም ተደኣ ኢልኩምኒ፣ ናይ ሎሚ መዓልቶም፣ ናይ ሎሚ ለይቶም ንጽባሕ ሓድሽ ፍልጠት እተሕልፍ ህይወት ዘለዎም ሰባት እዩ። ሎሚ ንጽባሕ እንታይ ሓድሽ ፍልጠት ሒዝካ ተሳጊርካ? ካብ ጽባሕ ንድሕሪ ጽባሕ እንታይ ሓድሽ ፍልጠት ሒዝካ ተሳጊርካ? ክሳብ ሕጂ ዘለካ፣ ክሳብ ሕጂ ዘለክ ፍልጠት ናይ ዓመታት ዝነበረ ርድኢት፣ ናይ ኣዋርሕ ዝነበረ ርድኢት ድዩ? ወይስ ኣብ ነፍሲ ወከፍ መዓልትኹም ነተን ድቕጽላ መዓልታት ብሓድሽ ፍልጠት ትሳገርዎን ኢኹም? ምኽንያቱ ናይ ዓወት ሰባት ቅድሚ ዝኾነ ነገር ኣብ ፍልጠት ምድላብ ንገዛእ ርእሶም ኢንቨስት ምግባር ቀዳምነት ዝህቡ ሰባት እዮም። ኢየሱስ ንዘለኣለም ጎይታ እዩ። ርኢኹም ኣሕዋት፣ ናይ ደገ ለውጥና ዝውሰን ብናይ ውሽጥና ምብልጻግ እዩ። ከምቲ መጽሓፍ ቅዱስ ዝብሎ፣ ከምቲ ኩሉ ነገርካ ደሓን ዝኾነ ነብስኻ ኸኣ ደሓን ክትከውን ምነየልካ ኣለኹ ኢልዎ። እና ነብስና ደሓን ክትከውን እንተ ደኣ ኮይና፣ ነብስና ክትብልጽግ እንተ ደኣ ኮይና፣ ንነብስና ዘበልጽጋ፣ ንነብስና ዘጸብቓ፣ ንነብስና ዘሀፍትማ ፍልጠት እዩ። ርኢኹም ኣሕዋት፣ ደጋዊ ሃፍቲ ውጽኢት ውሽጣዊ ሃፍቲ ምዃኑ ኣይትዘንግዑ። ኣብ ነብሶም ዘይተዓወቱ ኣብ ደጊኦም ክዕወቱ ሰባት ኣይክእሉን እዮም። ኣብ ነብሶም ዘይተሳኽዐሎም ኣብ ደጋዊ ህይወቶም ናብርኦም ክሳኽዐሎም ኣይክእልን እዩ። ቅድሚ ደጋዊ ስክዒት ነፍሳዊ ስክዒት ከም ዝመጽእ ኣይንዘንግዓዮ። ነፍስና ኩሉ ግዜ ጽምኣታን ሃረርታኣን ፍልጠት እዩ። ነፍሲ ዝተሳኽዐ ጉዕዞ ዝህልዋ ትኽክለኛ ፍልጠት ብዝተመልአቶ መጠን እዩ። ስለዚ ኩሉ ግዜ ኣብ መዓልትኹም ንሓደ ነገር ኮንሸስ ኩኑ፣ ንሓደ ነገር ኣስተውዕሉ። ሎሚ ካብ ትማሊ እንታይ ዝተፈለየ ፍልጠት ነብስኻ ረኺባ? ጽባሕ ካብ ሎሚ እንታይ ዝተፈለየ ፍልጠት ከተዳሊኻ ኣለኻ? ሎሚ ንጽባሕ እንታይ ፍልጠት ሒዝካ ኣቲኻያ? ካብ ጽባሕ እንድሕር ጽባሕ ከ እንታይ ፍልጠት ሒዝካ ኣቲኻያ? ምኽንያቱ ነፍሲ ወከፍ መዓልትኻ እስኻ ናይ ቀደም ኮንካ ኣይትእተወን። ኣብ ነፍሲ ወከፍ መዓልትኺ ከም ቀደም ኮንኪ ትእተውየን። ኣብ ነፍሲ ወከፍ ናይ ህይወትኪ ስጉምቲ ትስጉሚ ምህላውኪ ክርድአኪ እንተ ደኣ ኮይኑ፣ ኣብ ነፍሲ ወከፍ ስጉምትኺ ካልእ ዓይነት ኣተሓሳስባ፣ ርድኢት፣ ፍልጠት ኣብ ነፍስኺ ምውሳኹ ኣረጋግጺ። ምኽንያቱ ኣብ ነፍስና ዝውስኽ ነገር እንተዘየለ ኮይኑ ኣብ ህይወትና ዝልወጥ ነገር የለን። ስለዚ ዕዉታት ሰባት መን እዮም ተደኣ ኢልኩም፣ ንነብሶም ብፍልጠት ክመልኡ ቀዳማይ ደረጃ ዝህቡ ሰባት እዮም። ክሳዕ ክንደይ ኢና ነብስና ፍልጠት ክትመልእ፣ ነብስና ጥዕና ዘለዎ ፍልጠት፣ ህይወት ዘለዎ ፍልጠት፣ ናብ ሕልምና ከብጽሐና ዝኽእል ፍልጠት ንኽትመልእ ክሳብ ክንደይ ኢንቨስት ንገብር? ወይስ ከም ምንባር ጥራሕ ኢና ንህይወት ንነብር? ወይስ ብትኽክል ተረዲእና ንነብስና ከነኻዕብተላን ከነሀፍትማን መንገዲ ንፈጥር ኢና? መጽሓፍ ቅዱስ ክዛረብ ከሎ ኣብ ምሳሌ ምዕራፍ 2 ከምዚ ይብል። ምሳሌ ምዕራፍ 2 ጥቕሲ 10፣ ጥበብ ናብ ልብኻ ክትኣቱ እያ፣ ፍልጠት ከኣ ንነፍስኻ ባህ ከብላ እዩ እሞ፣ ካብ ክፉእ መገድን ካብቶም ቄናን ዝዛረቡ ሰባትን ከናፍርካን ምኽሪ ክትሕልወካ፣ ምስትውዓል እውን ከተዕቁበካ እያ ኢሉ። ዝገርም ነገር እዩ። ጥበብ ናብ ልቢ ክትኣቱ እያ ኢልዎ፣ ግን ቀጺሉ ምስ ጥበብ ንመን ኣምጺዎ? ንፍልጠት ኣምጺዎ። ፍልጠት ድማ ንነብስኻስ ባህ ከብላ ኢልዎ። ርኢኹም ኣሕዋት፣ ንነፍስና ምንም ብደገ ዝመጽእ ማተርያል ኣይኮነን ቀንዲ ባህታ ዝፈጥረላ። ናይ ነፍስና ናይ መጨረሻ ባህታኣ ኣብ ትኽክለኛ ፍልጠት እዩ ዘሎ። ነፍሲ ብትኽክለኛ ፍልጠት እያ ትጸግብ። ነፍሲ ብትኽክለኛ ፍልጠት እዩ ባህ ዝብላ። ነፍሲ ብትኽክለኛ ፍልጠት እያ ትዓግብ። ስለዚ ኣሕዋት፣ ናይ ትምኒት ህይወት ከይንነብር፣ ኣብ ትምኒት ጥራሕ ኮለል ከይንብል፣ ዘይጭበጥ ጉዕዞ ከይህልወና፣ ዘይጭበጥ ሕልሚ መታን ከይህልወና፣ ሕልምና ተጨባጥን ክውንን ክኸውን ንደሊ እንተ ደኣ ኮይንና፣ ካብ ናይ ትምኒት ዓለም ወጺና ኣብ ናይ ክውንነት ዓለም ክንነብር ንደሊ እንተ ደኣ ኮይንና፣ ርግጸኛታት ንኹን፣ ኣብ ነፍሲ ወከፍ መዓልትና ንነፍስና ብፍልጠት ንመልእ ከም ዘለና፣ ኣብ ነፍሲ ወከፍ መዓልትና ሓድሽ ፍልጠት ንውስኽ ከም ዘለና ርግጸኛታት ንኹን። እዚ እንተዘየለ፣ እትብህግዎ ለውጢ ኣብ ህይወትኩም ኣይክትርእይዎን ኢኹም፣ ኣይክንርእዮን ኢና። ምኽንያቱ ኣብቲ ዘይፈልጦ ኣይመላለስን እየ ዝብል መጽሓፍ ቅዱስ። ኣብ ዘይትፈልጥዎን ኣብ ዘይርድአኩምን ኣይትመላለሱን ኢኹም። ኢየሱስ ንዘለኣለም ጎይታ እዩ። ኣብ ነፍሲ ወከፍ ጉዕዞና ነገራት ካብቲ ዘይንደልዮ ሓራ እንዳወጻና ንኸይድ፣ ሓራ ዘውጽእ ፍልጠት እንተ ደኣ በዚሑልና እዩ። ኩሉ ግዜ ብሓርነት ንኽትነብሩ ንናይ ሓርነት ፍልጠት ኣፍደገ ክፈቱ። ኣብ ነፍሲ ወከፍ መዓልትኹም ሓድሽ ፍልጠት ወስኹ፣ ንሓድሽ ፍልጠት ተዳለዉ። ኢየሱስ ንዘለኣለም ጎይታ እዩ። ሃሌሉያ። ስለዚ ሎማዓንቲ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ደይተቐበልኩም፣ በዚ መዓልቲ እዚ ዕድመ የቕርበልኩም ኣለኹ ንጎይታ ክትቅበልዎ። ብሓቂ ድወሰንኩም ሰባት እዛ ጸሎት ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ፣ ኢየሱስ ስለ ሓጢኣተይ ከም ድተሰቕለ፣ ዕዳ ሓጢኣተይ ከም ዝኸፈሎ፣ ከም ዝሞተለይ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ ይኣምን ኣለኹ። ካብዛ ሰዓት ብየሱስ ክርስቶስ ብምእማነይ ሓድሽ ፍጥረት፣ ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ይቕበለካ ኣለኹ። ኣሜን። እዚኣ ዝወሰንኩም እንቋዕ ሓጎሰኩም። በዚ ብታሕቲ ዘሎ ስምኩም ጸሓፉልና፣ ክንጽልየልኩም መታን ዘድልየኩም ሓገዝ ትምህርቲ ኸኣ ክንሰደልኩም ኢና። ተባረኹ።